ጀርዲን በይንኻ ይሃስየካ ኣሎ። ኣብ ፈቐዶ ጸሓይ ጸሓይ ትዘውርሲ፣ ዝተኽሎም ሓወይ ምሳይ ዘይዕቆብ ኢለ ጸዊዐካ። ሕጂ ነዛ ዝጽሕፋ ዘለኹ መጽሓፍ ኣብ መመረቕታ ንስኻ መደረ ክትገብረለይ ደልየ። ናይ ምንታይ መጽሓፍ? ብዛዕባ ሃብቲ ስኒ መጽናዕቲ ገይረ ስኒ መጽሓፍ ጽሒፈ ኣለኹ። ገለሲ ክምህዘሉ ኣለኒ ነዚ ወዲ እዚ። ነዞም ሰብኣይ፣ እዞም ኳዕናን ሰብኣይ፣ እዞም በላሕቲ እዚኦም ኣበይ ይርከቡ? እዞም በላሕቲ ሰብኣይ እዚኦም ኣበይ ትፈልጦም ኢለ? ፈልጦ እየ ነይረ። ፍዮሪ ፍዮሪ ኢለ ቅድሚኡ መወዳእታ ሰሊጥዎ። ኣቲ እንታይ ኮንኪ? ኣቲ እና ክመልሰልኪ እንዴት ጸገም ኣለዎ? ኣበይ ኢኻ ትመልሰለይ? 3000 ዶ ሂበካ? ብኡ ጌርካ ክትቃነ ነይርካ። ዋ፣ ንዓባ ማዕረይ። ስመ ኣብ ወወልድ ወመንፈስ ቅዱስ። ሞጎስ፣ እንታይ ኮንካ ተማዕትብ ኣለኻ? ዋ፣ ተኽሎም ደኣ እንታይ ክትገብር መጺኻ ናብዚ? ክሰርሕ። ቁም ነገር ነዕልል። I love you እንታይ ማለት እዩ? ጎጉል። ሕነ ምፍዳይ ማለት እዩ። ኣንታ፣ እዚ ርእስኻ መዓኮር ድዩ? I love you ማለት ክነግረካ የፍቅረኪ ማለት እዩ። ዓምና፣ ሓቂ ዘረባስ፣ ማለት እወ። ሕሜታ እንተ ደይ ገዲፍካዮ ካብዛ ገዛኻ ከባርረካ እየ። በርከ ኣነ ሓለቓኻ እየ ኣብዚ ገዛ እዚ። ልክዕ። ስምዑ እስከ ስምዑ። እንታይ ትገብሩ ኣለኹም? ንሰርሕ። ንዓኻ እየ በረ፣ እንታይ ትገብሩ ኣለኹም? ንሰርሕ። ኣንታ ትበርህ ደኣ ክንደይ ክሽኩር እዩ። ምሽ? እወ፣ ስቕ ኢሉ እንድሰምዐካ። ካብ ኮፍ መበሊኡ ከማን ደይትስእ። ኪድ በል ንዑ ስምዓዮ።